أتقعي مانشستر يونايتد كريستيانو رونالدو كابتا غانتا خوص خمزل زحلفه معلتا دحر محبارم كاميراتات كعسو اغر ناوط امزيزو مهلاوي زحبارم اذا زحلفه عمد كاب جوفنتوس نخوص بعلو خمزه حتى تزغل تصاوتايم دغيمو خمزه عينت حتو مقراوي زعبا خون كيلو زلوم رونالدو كابزا كلب كوص دليل زلو قند مغنيات انتايم موصو خنزا غانتا رب حدا ولا كسارا زبل حتوات مبب حبيتا توكسنا قريمنا يالنا سينما سمرة كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نغسل النهار سينما سمرة CR7 زبل حلاقة زلو رونالدو أبتا تزازمت وقتي كاب كل ودرات أبساسان شمونتن صوات مالتيو عيسى 4 شوط مقطار بولكو زبلت صواني حليفهم يخون نمبر كلوبو مس 4 لعلوت كلبات كزازم بزي مخلالو مع عمد كاب ستافي شامبيونز ليج توكر تجديد علام كان وጪቱ ዝትቃዓይም ምዛ ክለብ እንተቀጪሉ ካብታ ሓሙሽተ ግዜ ዋንጫ ዘልዓለሉ ግዙፍ ኤውሮጳዊ ውድድር ድሕሪ 19 ዓመታት ክበኩሪም እዚ ኸ ሓደ ካብትን ሮናልዶ ካብዛ ክለብ ንኽወጽ ደፋፊኦ ዘሎ ምኽንያት ምዃኑ ናይ ቀረባ ወገናት ይረድኦም ሮናልዶ ዝሓለፈ ዓመት ምስ ማንቸስተር ኮይኑ ዋንጫ ብዘይ ምልዓሉን ድሕሪ ዓመት ስፖርት 2004-5 ብዘይ ጽዋ ዝተፋና ወቕቱ ኮይና ኣብ መዝገቡ ሰፊራ ትርከብ كينوز غنام يونايتد ابز ناي كرامات مسرح مسغار تጻወቲ ከምቲ ትድለት ነጥብ ዘይ ምህላዋ ነዚ ኮብ ተጻዋታይ ንኽወጽ ነዳል ዝውስኽ ፍጻሜ ምዃኑ ይሕበር ዛጋንታ ዝሓለፈ ወርሒ ሰነን ዝኾነ ተጻዋታይ ከይፈርመት ምዛማ ዝፍለጥ ኮይኑ ንፈለማ ግዜ ድሕሪ ክራማት 2010 ኣብ ወርሒ ሰነን ተጻዋታይ ከይፈርመት ያሰጊራታ ዛጊት ዩናይትድ ኣብዚ እዋን ንማላሻ ጥራያ ወዲኣትሉ ትርከብ رونالدو ود 37 ዓመት ምዃኑ ይዝንጋዕን እዚ ማለት ናይ ኩዕሶ እግሩ ጉዕዞ ኣብ ምጽንቃቕ ይዝርከም ኣብዘን ብብቕዓት ክጻወተለን ከም ዝኽእል ዝኣምነለን 3 ወይ 4 ዓመታት ከ ብዋናጩ ኣጊጹ ክዛዝም ከም ደልዩ ናይ ቀረባ ወገናት ዝዛረቡ እንተኾነም ህሉ ኣካይዳ ዛ ክለብ ይምስጦ ከም ዘየለ ይውስኹም ብፍላይ ካብቲ ልዕሊ ዝኾነ ተጻዋታይ ዝመልኮ ውድድር ሻምፒዮንስ ሊግ ምትራፍ ማለት ነቲ ካብ ነዊሕ ዓመታት ኣብዚ ውድድር ዝሃነጹ ታሪኽ ብሓንቲ ወቕቲ ዝህስስ ከይኮኑ ናብተን ኣብ ሻምፒዮንስ ሊግ ሳተፋ ክለባት ክሰጋገር ብመንገዲ ወኪሉ ጆርጅ መንደስ ማዕጾን ዝኹሕኩሕ ዘሎም ሮናልዶ ካብታ ናብ ማንቸስተር ጽምበለላ እዋን ዳሓር ወትሩ ብዝተፈላለየ ኩርና ዓርእስቲ ኮይኑ ሓሊፎም ኣብ ብርክ ዝበሉ ግጥማት ንክለቡ መድሕን እንክኾና ብተንተንቲ ክምጎስ እንከሎም ክለቡ ኣብ ትርትዓሉ ግና ብቓላት ብዙሓት ፈላጣት ክግረፊ ተሰሚዖም ኣብ መቐየሪ ክፍሊ ዛ ክለብ እንተኾነም ምስ ሓለቓ ጋንታ ሃሪ ሞጓይል ብምዝነት ሓለቓ ጋንታ ከም ተሰሓበ ይርስዓን ብዘይካዚ ብግዚያውነት ነዛ ክለብ ዝሓዘ ራንግኒክ መንበር ብዕላ ምስ ሓዘነት ዝፍለጠሉ ስልቲ ማለት ልዑል ጸቕጢ ሃይ ፕሬሲንግ ንኸይተግብር ሮናልዶ ከምዚ ዓንቆጾ ተንተንቲ ይረዶም እዞም ተንተንቲ ሮናልዶ ኣብቶም 5 ሊጋት ኤውሮጳ ዝርከቡ ተጻወቲ እቲ ዝወሓደ ኣንጻር ጋንታ ጸቕጢ ዝገበር ምዃኑ ይዘረዶም በዚ ኸም ራንግኒክ ከምቲ የርገን ክለብ ኣብ ሊቨርፑል ዝጥቀመሉ ሓያል ጸቕጢ ንኸይጥቀም እዚ ኣንጻር ተጻወቲ ናይ ምምጣል ይኹን ናይ ምብዳህ ሰናፍ ምዃኑ ዝግለጽ ፖርቱጋላዊ ከምዚ ዓንቆጾ ይረዶም እዚ ኣብዚ እዋን ብቋሚ ዩናይትድ ሒዝዋ ዘሎ ኤሪክ ተን ሃግ ከምዚ ዓይነት ስልቲ ዝኽተል ብምዃኑ ሮናልዶ እንተጸኒሑ ፍልስፍናው ብዝግባእ ንኸይተግብር ክዕንቅጾ ከም ዝኽእል ብኣጓኡ ይትንተን كيلاتات إذا عودين زمناو خعوس أجر زختلا سلطاني كم حيال تقط زوتر مالتيو رونالدو بوتا هو يمرتني ولهم منياتو خمت أقدم متجلس رونالدو زلو وتعات أبتن كدم علن زخل أوان بفلاي كام نشوتو أبز جبر قلست زي كونو أنصار تتصاوت تغتك أملن سل زي الرم بزد مام أبتم نسلت زي تقومو قل فلاتات ندياغو سيمونن كارلو أنشيلوتي ناتقصو أبكال تمرات خون زلو تخلو صحو مخانو يردوم بخال شنق دمام رونالدو حيال ناشوتو ماشين مخانو زفلت እኳ እንተኾነም ንሱ ዘለዎ ጋንታ ግና ንኻልኦት ተጻወቲ ሙሉእ ናጽነት ከም ዘይትህብ ይሕብሮም ምክንያቱም ዝበዝሑ ተጻወቲ ንሱ ሾቶ ቁጽር ክጽዕቱ ስለ ዝረኣዮም ከም ኣብነት ብሩኖ ፈርናንዴዝ ቅድሚ ሮናልዶ ናብ ዩናይትድ ምጽምባሩ ብዙሕ ሾቶታት ዝቁጽር ወሳን ተጻዋታይ ዘክል ምንባሩ ይዝከር ይኹን እምበር ሮናልዶ ካብዚ ጽምበር እንዳሓር ርእሰ ተኣማነቱ ኣጥፊኡ ምህላው ዝገልጹ ተንተንቲ ነቲ ናይ ዝሓለፈ ዓመት ብቕዓቱ ንኸይደግም ብጽላሎት እቲ ተጻዋታይ ምሽፋኑ ይሳምዑ أقدمو ناي قدم تጻዋታይ ዛጋንታ ጋሪ ኔቨል ከም ዝመስለና ኣብ ሃገራት ጋንታ ፖርቱጋል ብሩኖ ሮናልዶ ከም ጋድፋዘር ይዝርዮም በዚ ምክንያት ነብሱ ኣትሒቱ ይሪኣ ክብል ተሰሚዑ ነይሩም ኣብ ጉዳይ ቁጠባው እንተኾን ሮናልዶ ካዛ ክለብ እንተወጪ ብመጠኑ ክሕግዛ ከም ዝኽእል ገለ ወገናት ይረዶም እዚ ተጻዋታይ ዝለዓለ ተኸፋሊ ፕሪምየር ሊግ ዘጽውዑ ሰሙናዊ 500,000 ከም ዝኽፈል ይፍለጥ በዚ ድማ እንተወጪላ ነቲ ዓመታዊ ተኸፍሎ ልዕሊ 20 ሚልዮን ፓውንድ ናብ ካልእ ክተውፍሮ ከም ትኽእል እዮም ዝእምቱም ብዓብዩ ግናም ሙፃር ሮናልዶ ንተንሃግ ፍልስፍናው ቀስ በቀስ ኣብ መንእስያ ተጻወቲ ክስርጾ ዝኽእል ምዃኑ ይእምቱም ኣቀዲሞውን ገለ ተንተንቲ ዩናይትድ ክኒን ሮናልዶ ብኽልተ ዓመታት ክሕግዛ ክተምጾ ብመንእስያ ተጻወቲ ብዘገምታ ክትህነጽ ሚዒዶም ነይሮም እዮም
بأنصار زغلو غنام رونالدو انتوچي هاسيا خلو خمس خل ناي زحلف عامت بقعاتو ناطقسو خيلاتات يردوم ازوم كيلاتات رونالدو ود 37 عامت كنسو بريمير ليج ب18 شوطات سالساي زلعلا مزغاو خوينو بمزامم ناي مغبار عقمو غنا ايتصنققن يبلم እዚ ማለት 8 شوطات لعل زخون ተጻዋታይ ማንቸስተር ዩናይትድ በመሆኑ ሾቶ ናይ ምዝጋብ ሓላፍነት ዛጋንታ አማጎር ምንባሪዮ ዝኻኹሩም ናይ ቅድም ተጻዋታይ እንግሊዝ ጄምስ ኦሃራም ሮናልዶ ዝሓለፈ ዓመት ነዛጋንታ ንዝበዝሐ ግዜ ኣብ እንግዳው ሓዚልዋ ከም ዝኸርብ ብምግላጽ ኣብዚ እዋን ክወጽእ ተበለ መሰል ከም ዘለዎ ይረድም ንሱም ዝሓለፈ ዓመት ሮናልዶ ዝለዓለ መዝጋብ ሾቶ ዛጋንታ ይነሩም ኣብዚ እዋን ከዛጋንታ ከም ትሕል ዘላ መርከብ ኮይና ስለተሰማዓቶ ናብተን ኣብ ሻምፒየንስ ሊግ ጸዋታ ክለባት ክኸይደን ተበለ የምሕሮሉ ይኽብል እዩ ኣብ ዛጋንታ ብሩህ መጻይ ከም ዘይተራእዮ ዝረድም بحفشة أبساسان شموتن قطمات 24 شوطات زقطرنا لهم لوم عمت انتواتيو زاغانتا نقدامي مسمرا ببقعة زمرح تتعواتي كتفرم كتكسابيام شحوكوان نودي 22 عمت أدقعي أياكس أنتوني حاجاتون تهلوت استعواتي أو حاتير غزي نبرتع بريمير ليج لميدو نأول كرتونا لو بقلتو في كراسا سعزلو وتخولو سحو مخانو بوزاحة وغناتي سامعهم بزي كازرنا لهم بأنصار تزوزو حافيس متأنا جنزب مستزلو هونت نتاغانتا أبتفالي موعوعاتن جنزب زركو نتفاتن كم زحجزا زردو وغناتن انتو وچغنا ازي كتكسرا يبلوم بزخوين بتيم كاب غلط تصاتي نايت كيترفه رونالدو خوت علم كم دلي ابزغلصلو زلوان ومصاي تصاتاي ورتق زعبا خوين يركم شحوكا مانچستر كم زي تشطون تحبرت ازي نساساي غزي كاب لمد بخره تصاتاي غنام ناي موصات طمحو لعل عقن كيد يركم معلبي خا نابتن بمنجد وكيل يرخبن كم زلو زغلص كم تشيلسي باير مونيكن بارسلونا دي ولاس اب يونايتد كقصليو مسغز يزملس حتو خوونيم سينما سمري سمري كابيزي رابيزي حيلنا للنبت فلتت حبوز دستا سحاب سني ترفتا نفسد النهار سينما سمري عب سينما سمري تدعو مزنك شعوري وحاما كوميدي دراما لا لا وزاتا سبورت فيلمي